ኣብ ፊልጵስዩስ 4:4 እንታይ ይብል? ብጎይታ ኩሉ ሳዕ እንታይ ኩኑ? ተሓጎሱ። ወላ እኳ ዝስማዕ ነገር ተሎ ከምቲ ኤፊ ዓንትዩ ዝበሎ እዚ ዘመን እዚ፣ ወላ ዜና ተሰማዕኩም ወላ ቴሌቪዥን እንተረኣኹም መቸም ዘሐጉስ ነገር ብዙሕ ኣብ ህይወትኩም ዝመጽእ ነገር የለን። ብዝኾነ ይኹን ነገር እንተሰማዕኩም፣ ቴሌቪዥን ተኸፈትኩም፣ ናብ ኣፍሪካ ወገን ተኸድኩም እዚ ናይ ኤቦላ ነገር፣ ናብ ኢራቅ ተኸድኩም እዚ ናይ እስላም ናይ ኣይሲስ ነገራት፣ ኣብዚ እውን ተመጻእኩም ናይ ፖለን ነገር ይኹን ናይ ዝተፈላለዩ ነገራት፣ ኩሉ ነገር ዘሐጉስ ነገር እናጠፈ ዝመጻሉ ግዜ፣ ንዓኻ ሓጎስ ክህበካ ወይ ከዓኒ ሰላም ከፍርየልካ ዝኽእል፣ ወላ እኳ ኣብ ከምኡ ጭርሖታት ወይ ኣብ ቨርቡም እንተሎ ሰላም ንኽህልወካ ወላ እኳ ብዙሕ ነገር ተተዛረቡ፣ ነገር ግን እቲ ሰላም ዝህብ ኣብ መጨረሻ ዘመን ከምቲ መጽሓፉ ዝብሎ እናወሓደ እናወሓደ፣ እንታይ ደኣ ዘፍርሕ ነገራት ወይ ከዓ ሕቶ ዝኾነካ ወላ ናይ ህዝብና ነገር እንድሕር ርኢኹም ከምዚ ለም ዘመን ስለ ዝቐረቡና ይኹን ኣነኖ፣ ግን ብዙሕ እንታይ ሽግራት ወይ ከዓኒ ዘደንጽወካ ነገራት ብዙሕ ነገር ትሰምዕ፣ ብዙሕ ነገር ትርኢ፣ ወላ ኣብ ጥቓኻ ዘሎ ነገራት ዝሕዝን ነገር ንዓኻ ሕቶ ዝፈጥረልካ ነገራት ትርኢ። ስለዚ ኩሉ ዓለም በዚ ለም ዘመን ወይ በዚ ዘመን እዚ እንታይ ዝብል ጭርሖ ኣለዋ እንተበልና፣ ሂልፈ ወይ ከዓ ሓገዝ ትደልየሉ ግዜያት እናኾነ መጽእ ኣሎ። ወላ ኣፍሪካ እኳ ካብ ኤሮፓ ሓገዝ ትድለ እምበረ ኤሮፓ ኸ ንባዕላ እንታይ እናደለየት ትመጽእ ኣላ? ሓገዝ ንባዕላ። ናይ ኦይሮ ዘሎ እቲ ቨርት እንታይ እናኾነ መጽእ ኣሎ ትሪኦ ኣለኹም ኣብ ዜና ነው። ስለዚ ኤሮፕ ባዕሉ ሓገዝ ዝደልየሉ፣ ወላ ኣሜሪካ ባዕሎም ሓገዝ፣ ሕጂ ከም ናይ ቅድም ኣይኮነን ኣካይድኦም፣ እንታይ ደኣ ፓርትነር ደልዩ ዝሕግዞም ሓገዝ ይደልዩ። ኣፍሪካ ኸ ንባዕልና ከዓኒ እንታይ ንደሊ? ሓገዝ ንደሊ። ብዙሕ ነገራት ወላ እኳ ዝማዕበለ ዓድታት ይኹኑ ኣብ ዘመን እዚ ንሪኦ ነገራት ኩሉ ነገራት እንታይ ዝደልየሉ ዘመን ይመስል? ሓገዝ። ብመንፈሳዊ ነገር ይኹን ብምድራዊ ነገር እንታይ ዘድልየሉ ግዜ መጺኡ ኣሎ? ሓገዝ ዘድልየሉ። ስለዚ ኩሉ ሰብ እንታይ እናኾነ መጽእ ኣሎ? ደላይ ወይ ከዓ ሓገዝ ዝደሊ። ኣብ ፊልጵስዩስ ግን እንታይ ይብለና? ብጎይታ ኩሉ ሳዕ እንታይ ግበሩ? ተሓጎሱ። ምኽንያቱ እቲ ንደልዮ ነገራት ሓንሳብ ሓንሳብ ሓጎስ ከምጽኣልና ወይ ከዓ ሰላም ከምጽኣልና ዘይኮነ፣ እንታይ ደኣ ሰብ ኩሉ ዝደልዮ ነገር እንታይ ኣሎ? ዝሕግዞ ነገር፣ ዘድሕኖ። ህዝብና ዝጠፍእ ዘሎ እንታይ ስለ ዝሰኣነ እዩ? ተስፋ ወይ ከ ዘድሕኖ ወይ ከዓኒ ሓድሽ ነገር ዘምጽኣሉ ስለ ዝስእን ዘሎ እዩ። ስለዚ እቲ ተስፋ ክመጽኣልካ ወይ ከዓኒ እቲ ናይ ዝሕግዝ ነገር ኣብ ህይወቱ ምእንቲ ክመጽእ ዘድልየሉ ወይ ከዓኒ ሓጎስ ምእንቲ ክገብረሉ ግን መጽሓፍ ቅዱስ ኣነጺሩ ዛረብ። ፊልጵስዩስ እንታይ ይብል? ኩሉ ሳዕ ብመን ተሓጎሱ? ብጎይታ ተሓጎሱ። ንምንታይ? ደጊም ተሓጎሱ ኣለኹ፣ ብኻልእ ነገር ሓጎስ ንኽመጽእ እንታይ ስለ ዝኾነ? ኣሸጋሪ ስለ ዝኾነ። ብምድሓንና ክሳዕ ክንደይ ኢና? ብምድሓንና ሎሚ ከነጽሮ ዘለኹ ነገር እንታይ ኣሎ? ብምድሓንና ወይ ከዓኒ ጎይታ ኢየሱስ ክርስቶስ ዋጋ ከፊሉ ንዓና ብምድሓንና ክሳዕ ክንደይ ባህ ይብለና፣ ንሕጎስ። እንታይ ስለ ዝኾነ ኢለኩም? ብምድሓን። ስለ ዝሓወና ኣይኮነ፣ ስለ ካልእ ነገራትና ኣይኮነን፣ ወይ ስለ ስኬት ስለ ዝረኸብና ኣይኮነን። እንታይ ደኣ? ብምድሓንና ጥራሕ እስቲ ነስተውዕል። ሓንቲ ደኣ ኣነስ ምድሓነይሲ እንታይ እያ ንዓይ? እኽልቲ ድያ ወይስ ጎይታ ተቐቢለ ኣብ ውሽጠይ ተኣሽሙ ኣሎ? ግን ከመይ እቲ ምድሓንና ስኒ ኣብ ክንደይ ኢና? እቲ ዓንቶይ ኣብ ዕብራውያን እንታይ ኢሉ የንብብ ነይሩ? የሱስ ክርስቶስ ትማልን ሎምን ንዘለኣለም እንታይ? ያው ወይ ከዓኒ ዘይልወጥ። እቲ ምድሓንና ኣብ ውሽጥና ዘሎ፣ እቲ ዝረኸብናዮ ናይ ክርስቶስ ዝሃበና ነገር ኣብ ውሽጥና ዘሎ ምድሓንናስ ክሳዕ ክንደይ ባህ የብለና? ወይስ ምድሓንና ሒዝና ካልእ ነገር ናብ ምድላይ ንግስግስ ኣለና? ካልእ ነገር ናብ ምድላይ ሓንሳብ ሓንሳብ፣ ወይ ሰብ ራእይዎ ሕጂ እቲ ትደልይዎ ነገር ዘማልኣልኩም ብላንኮ ቼክ ወይ ከዓ ባዶ ዝኾነ ቼክ። ብላንኮ ቼክ እንታይ ማለት እዩ? ኦፕን ዝኾነ ባዕልኻ እቲ በትራ ክትፅሕፈሉ ማለት እዩ። ሕጂ ኣነ ናይ 100 ኦይሮ ቼክ እንድሕር ሂበ ሓሰብ ስጋብ 100 ኦይሮ እንታይ ክገብር ይኽእል? ከውፅእ ይኽእል እዩ። ናይ 200፣ ናይ 1000፣ ናይ 1 ሚልዮን እንድሕር ሂብዮ። ሓደ ሰብ ግን ብላንኮ ቼክ እንድሕር ንዓኻ እዩ ፈሪሙ እንድሕር ሂብካ፣ ንስኻ ዝደለኻዮ ኢኻ ክትጽሕፍ ትኽእል። ሕጂ ሕሰብዎ፣ ብላንኮ ቼክ ናይ ሓደ ሰብ ተዋሂቡ፣ እቲ ፓኬጅ ወይ ከዓኒ እቲ ዘሎ ነገር ኩሉ ዘዳሉ ንሓደ ሰብ ፓኮ ተዋሂቡ ስኒ፣ እቲ ዝደልዮ ነገራት ኣብኡ እንከሎ፣ ግን እታ ፓኮ ወሲዱ ኣብ ገዝኡ ኣቐሚጡ ልማኖ እንድሕር ከይዱ፣ እንታይ ትብሎ ነዚ ሰብ እዚ? ኣይተረድኦን እቲ ዝተዋህቦ ማለት እዩ። ሕጂ ሕሰብዎ፣ እቲ ምድሓንና ወይ ከዓ ኣብ ክርስቶስ ዝተዋህበና ነገር እንታይ እዩ? ኣብ ውሽጡ ዘሎ፣ ኣብቲ ድሕንነት ምድሓንና ዓቢ ነገር ኣሎ ኣብ ውሽጡ። ግን ነቲ ምድሓን ከም ንእሽተይ ነገር ቆጺርና ናብ ካልእ ክንሰግር ወይ ከዓኒ ካልእ ሓድሽ ነገር ሓገዝ እናደለና ምኻድ ግን ዘይምርዳእ ነገር። እቲ ዘለና ኣብ ውሽጥና ዘሎ ኢየሱስ ትማሊ ሎሚ ንዘለኣለም እንታይ እዩ? ሕያው። ስለዚ ምድሓንና ባዕሉ ዝኸኣለ ነገር ኣሎ። ምኽንያቱ እግዚኣብሔር ኩሉ ነገር ኣብ ኢድ መን እዩ? ኣብ ኢድ እግዚኣብሔር። ትማልን ሎምን ንዘለኣለምን ኣብ ኢዱ እዩ ዘሎ። ስለዚ ሕሰቦ፣ እግዚኣብሔር ትማልን ሎምን ንዘለኣለም ኣብ ኢዱ ዘሎ ኣምላኽ ንዓኻ እንታይካ እዩ? ኣምላኽካ። ኣብ መዝሙር እንታይ ይብል? መዝሙር 46:5 ከም ዝብል ቃል ኣሎ። ኣምላኽ ያዕቆብ ዝረድኤቱ፣ ተስፍኡ ኸኣ ኣብ እግዚኣብሔር ኣምላኽ ዝገበረ ሰብ እንታይ እዩ? ብፁዕ እዩ፣ ወይ ከዓኒ ምስጉን እዩ፣ ወይ ከኣ ዝተባረኸ እዩ። ግን ክልተ ነገራት ኣሎ። ኣምላኽ ያዕቆብ ዝረድኤቱ ወይ ከዓኒ ሓገዙ ዝኾነ ካብ መን? ካብ ኣምላኽ። ተስፍኡ ከዓኒ ኣብ እግዚኣብሔር ኣምላኽ ዝገበረ ሰብ። ሕጂ ረእይዎ። ረድኤትካ ካብ መን እዩ? ካብ እግዚኣብሔር እንድሕር ኮይኑ። እንደገና ኸዓ ተስፋኻ ካብ መን እዩ? ካብ እግዚኣብሔር ኣምላኽ እንድሕር ኮይኑ፣ እስኻ እንታይ ኢኻ? ብሩኽ፣ ብፁዕ፣ ወይ ከዓኒ ምስጉን እዩ ይብል። መዝሙር 46:5። መዝሙር 144:15 ኸዓ፣ እቲ እግዚኣብሔር ዝኣምላኹ ህዝቢ እንታይ እዩ? ብፁዕ እዩ። ሕጂ ሕሰቡ። እቲ እግዚኣብሔር ዝኣምላኹ ሰብ ወይ ከዓኒ ህዝቢ እንታይ እዩ? ብፁዕ እዩ። ኣምላኽካ እንድሕር ኮይኑ እግዚኣብሔር፣ ደሊኻ ኣይደሊኻ፣ ወይ ከዓኒ ስለ ዝኾነልካ ወይ ኣይኮነልካ ኣይኮነ፣ እንታይ ኢኻ እስኻ? ምስጉን፣ ብፁዕ፣ ወይ ከዓኒ ዝተባረኽካ። እቲ እግዚኣብሔር ዝረድኤቱ፣ ኣምላኽ ያዕቆብ ዝኾነ ረድኤቱ፣ ተስፋኻ ድሕሪ ኣብ እግዚኣብሔር ኮይኑ ኸዓ እንታይ ይብል መጽሓፍ ቅዱስ? ብፁዕ። ምንም እኳ ይሃሉካ ኣይሃሉካ፣ እዚ ኣየገድስን እዩ ማለት እዩ። ስለዚ ኣብ ህይወትካ መን ምዃኑ ኣምላኽካ ክትፈልጥ ኣለካ። እቲ ዝኣመንካሉ ወይ ከዓኒ ኣብ ህይወትካ ዘድሓነካ መን ምዃኑ፣ ድሕንነት ዝበሃል ነገር እኹል ዝኾነ እግዚኣብሔር ንዓና ዝኸፈሎ ዋጋ ምዃኑ ብሓጺሩ ክንርኢ ክንፍትና። ኣብ ዮሃንስ 1 እንታይ ይብል? ናብቶም ወገኖም መጺኡ እንታይ ገበሮም? ኣይተቐበልዎን። ነቶም ዝተቐበልዎ ግን እንታይ ይብል መጽሓፍ ቅዱስ? እስከ ንገርኒ። እንታይ ሃቦም? ምሉድ ኣምላኽ ኮኑ መሰል፣ ወይ ከዓኒ ብኻልእ ኣተረጓጉማ ስልጣን ሃቦም ይብል። ሕጂ ሕሰብዎ፣ ናብ ኣምላኽ መጺኹም፣ መጽሓፍ ቅዱስ ከ እንታይ ይብለና? ኣምላኽሲ ሰብ ኩሉ እንታይ ክኸውን ይደሊ? ይጽበ፣ ክድሕን። ስለዚ እንታይ ይብል? በዚ መጨረሻ ዘመን እውን እግዚኣብሔር ሱቕ ዝበለ ስጋብ ዝመስል ትዕግስቱ ዓዘዘ ይብል። ትዕግስቱ ዝዓዘዘ ግን ብጽቡቕ ስለ ዝኸድካ እውን ከይኸውን ይኽእል እዩ። መጽሓፍ ቅዱስ ክዛረብ ከሎ እንታይ ስለ ዝኾነ ይብል መጽሓፍ ቅዱስ? ሰብ ኩሉ ናብ ምንታይ ምእንቲ ክመጽእ? ናብ ምድሓን ምእንቲ ክመጽእ ኣምላኽ እንታይ ገበረ? ትዕግስቱ ዓዘ ወይ ከዓ ሱቕ ዝበለ ይመስል። በዚ ዘመን እዚ እንታይ ስለ ዝኾነ ድሌቱ? ሰብ ኩሉ ናብ ምድሓን ክመጽእ። ሕጂ ሕሰብዎ፣ እግዚኣብሔር ኣምላኽሲ ኩላትና ናብ ምድሓን ምእንቲ ክንመጽእ፣ ሰብ ኩሉ ናብ ምድሓን ምእንቲ ክመጽእ እንድሕር ኮይኑ ድሌቱ ስኒ፣ ንስኻ ናብ ምድሓን ክትመጽእ ከለኻ ክሳዕ ክንደይ፣ መጽሓፍ ቅዱስ እንታይ ይብል? ድሓር ክንሪኦ ኢና ኣብ ሉቃስ፣ ሓደ ሰብ ናብ እግዚኣብሔር መንግስቲ ንስሓ ተነሲሑ ክኣቱ ከሎ ኣብ ሰማይሲ ይብል። እስከ ንገሩኒ፣ ዓቢ ሓጎስ ይኸውን። ሕጂ ሕሰቡ፣ ኣብ ሰማይ ወይ ከዓ መንፈሳዊ ዓለም ዓቢ ሓጎስ ዝኾነሉ ካብቲ ሓደ መዓስ እዩ? ሰብ ክድሕን ከሎ፣ እቲ ድሕንነት ክንረክብ ከለና። መላእኽቲ እንታይ ይብል መጽሓፍ ቅዱስ? እቲ ወንጌልሲ ንመን እዩ ተዋሂቡ? ንዓና ክንምስክር። መላእኽቲ እንታይ እዮም ዝገብሩ? ነቶም ዝደሓኑ ይሕልዎም፣ ይሕግዝዎም። ሕጂ ሕሰቡ፣ ሓደ ሰብ ናብ ምድሓን ክመጽእ ከሎ ኣብ መንፈሳዊ ዓለም ዘሎ ርብርብ ረኣዩ። ናብ ድሕንነት ክመጽእ ከሎ ጥራሕ። ምኽንያቱ መላእኽቲ ሰብ እንተ እንታይ ስለ ዘለዎ ናቱ ቪለ ወይ ከዓ ድሌት ስለ ዘለዎ ሓራይ ክብልን ኖ ክብልን ናቱ ምርጫ ኣለዎ። ግን መላእኽቲ መንግስተ ሰማይ ወይ ከዓ መልኣኽ ኣምላኽ ኩሉ ናብ ሰብ ምድሓን ምእንቲ ክመጽእ ስለ ዝደሊ ይጽበዩ ብሃረርታ። ስለዚ ድሕንነት ሰሚዑ ሰብ ናብ ኣምላኽ ክውስን ከሎ ኣብ ሰማይ እንታይ ይኸውን? ሓጎስ። ብዛዕባ ክንደይ ሰብ? ሓደ ሰብ። ስለ ዝዘመርና ወይ ስለ ዝሰበኽና ኣይኮን ኣብ ሰማይ ሓጎስ ዝኸውን። ሓንሳብ ርዳእኩም ዶ? ኣይገርምን? ሕጂ ሕሰብዎ። ኣምላኽሲ ሎመዓልቲ ኣብዚ ብምምጻእና ክሳዕ ክንደይ ይሕጎስ? ይህልዎ ኸውን ሓጎስ። ግን ኣይሕጎስን ይብለኩም ደሊኹም ኣይኮንኩን። ካብ መጠን ንላዕሊ ኣብ ሰማይ ሓጎስ ዝኸውን ግን መዓስ እዩ? ሰብ ክድሕን ከሎ። ካብ መጠን ንላዕሊ ሰብ ክድሕን ከሎ፣ ምኽንያቱ ካብ ሲኦል ናብ መን ስለ ዝመጸ? ናብ መንግስቲ ሰማይ፣ ወይ ከዓ ካብቲ ጸልማት ናብ ዘደንቕ ብርሃን። እቲ ዝዓበየ ሓጎስ ኣብ መንግስቲ ሰማይ ዝኸውን መዓስ ድሕነት ሰብ ክድሕን ከሎ። ኣብዚ ይኹን፣ ኣብ ገዛና ይኹን፣ ኣብ ካልእ ይኹን። ስለዚ እቲ ሰብ ኣምላኹ ዝገበሮ ወይ ከዓ ረድኤቱ ንስኻ ኢኻ ኣምላኸይ ክብል ከሎ ሓጎስ ይኸውን ኣብ ሰማይ። እሞ ከዓ እንታይ ይኸውን? እቲ ሰብ ኣውቶማቲካሊ ምስጉን፣ ዝተባረኸ፣ ኩሉ ነገር ዝተዋህቦ። ሕጂ ኣብ ዮሃንስ ዓንዲ እንታይ ኣንቢብና? እቶም ዝተቐበልዎ ናይ ውሉድ ኣምላኽ ክኾኑ እንታይ ሃቦም? ስልጣን። ሕጂ ሕሰቦ፣ ኣምላኽ ኩሉ ሰብ ክድሕን ትምኒቱ፣ ጽቢቱ፣ ትጽቢቱ እንድሕር ኮይኑ፣ ሰብ ክድሕን ከሎ ሕጂ ሕሰቦ፣ እቲ ትጽበይዎ ነገር ድሕር ረኺብኩም፣ እሱ እንታይ ትህቦ? ዝለዓለ ነገር ትህቦ። ኣምላኽ ስቕ ኢሉ ኣይኮነን ናይ ውልድነት ስልጣን ዝሃበና። ስለዚ ጽበየና፣ እቲ ዝለዓለ ነገር ከዓ ንዓና ይህብና። እንታይ ይህብና? ደቁ ክንከውን፣ ውሉድ ኣምላኽ ክንከውን። ኢየሱስ ከማነሲ ኣብ ፊልጵስዩስ እንታይ ይብል? ምስ ተሰውአ፣ ልዕሊ ኩሉ እንታይ ሃቦ ይብለና? ስም ሃቦ። እቲ ስም ከዓኒ ኣብቲ ዝነበሮ ፖዚሽን ከቕምጦ ከሎ እንታይ እዩ? ውሉድ ኣምላኽ። ንዓና ኸዓ ምስኡ እንታይ ገበረና እዩ? ኣቐመጠና እዩ። እንታይ ስለ ዝኾንና? ስለ ዝደሓንና። ካልእ እኮ ኣይኮነን። ስለ ዝዓየና፣ ስለ ካልእ ነገር ዝገበርና ኣይኮነን። እንታይ ደኣ? ስለ ዝደሓንና፣ ንስሙ ስለ ዝተቐበልና፣ ካብቶም ዝተቐበልዎ ስለ ዝኾንና፣ እንታይ ገበረና ይብል? ነቶም ዝተቐበልዎ ዘበሉ ኩሉ ብስሙ ዝኣመኑ ግና፣ ውሉድ ኣምላኽ ክኾኑ መሰል ሃቦም። ድሕንነት፣ መሰል ሃቦ፣ ስልጣን ሃቦ። እቲ ዝዓበየ ስልጣን ኣብ መላእኽቲ ኮይኑ ኣብ መንግስተ ሰማይ፣ ብመንፈሳዊ ዓለም እቲ ዝበለጸ ነገር ኣብ ህይወትና ምድሓንካ እዩ። ብመንፈሳዊ ዓለም ዝበለጸ ነገር ምድሓንካ እዩ። ካልእ እንታይ፣ ዘገርሞም ነገርሲ ካልእ እንታይ ይህሉ ካብ ምድሓንካ ንላዕሊ? የለን እኮ። ሕጂ ሕሰቡ። ሕማም ድሕር ተፈዊስካ፣ ንዓና እንታይ እዩ? ዓቢ ነገር እዩ። ንመላእኽትን መንፈሳዊ ዓለም ግን፣ ዓቢ ነገር ኣይኮነን። ንመንፈሳዊ ዓለም እቲ ዝበለጸ ዘደንቖም ነገር እንታይ እዩ? ሰብ እንታይ ክኾን ከሎ እዩ? ይድሕን። ካብ ሞት ኣምሊጡ፣ ናብ ሲኦል ምምራሕ ኣምሊጡ ናብዚ ክመጽእ ከሎ። ንምንታይ መስለኩም? ደም ክርስቶስ ኣብ መስቀል ዝፈሰሰ ንዕኦም ኣይኮነን። ንመን እዩ? ንዓና እዩ። ስለዚ ሕሰቦ፣ እግዚኣብሔር ከዓ መጽሓፍ ቅዱስ ኣብ መዝሙር ከም ዝዛረብ ንዓና ኣበይ ፖዚሽን ኣቐሚጥና ኣሎ? ልዕሊ መላእኽቲ። ከምኡ ምሽ ትብል? ሕጂ ሕሰቦ፣ መላእኽቲ ስኒ መጀመርታ ንዕኦም እንታይ ገብረሎም? ደም ኣይፈሰሰሎምን። ንዕኦም ዋጋ ኣይተኸፍለሎምን። ንሶም እኮ ለይትን መዓልትን እንታይ እናገበሩ? እናገልገሉ። ንሕና ግን ከይደለናዮ ዝደለየና፣ ከየፍቀርናዮ ዘፍቀረና ይብል መጽሓፍ ቅዱስ። ስለዚ ንዓና እንታይ ገበረልና? ደም ፈሲስልና። ስለዚ ንዕኦም ካብቲ ዘደንቕ ነገር እንታይ? ሓደ ሰብ ነዚ ምድሓን እዚ ተቐቢሉ ክድሕን ከሎ፣ ናብ መንግስቲ ኣምላኽ ክጽንበር ከሎ፣ ናብቲ ዝበለጸ ህይወት፣ ዘለኣለማዊ ህይወት ዝኾነ ህይወት እንታይ ክኾን ከሎ? ክኣቱ ከሎ፣ እቲ ዝበለጸ ንመላእኽቲ፣ እቲ ልዕሊ ኩሉ ዝኾነ ነገር። ሕማምካን ወይ ከዓ መርገምካን ወይ ከዓ ኩሉ ነገር እንታይ? ኣብ መስቀል ዝፈሰሰ ደም ሕሰብዎ። ደም ናይ መን? ናይ ክርስቶስ፣ ናይ ወዲ ኣምላኽ። ምእንቲ ንመንፈሱ ምእንታና። ኣብ መጽሓፍ ቅዱስ ሉቃስ 15 ከምዚ ዝብል፣ ታሪክ ምስላ ኢየሱስ ይዛረብ። ሉቃስ 15። ካብ 3 ጀሚሩ። እዚ ምስላ እዚ ኸዓ መሰለሎም፣ ከምዚ ኢሉ፣ ካባኻትኩም ከ 100 ኣባጊዕ ዘለዎ እሞ፣ ካባታተን ሓንቲ እንተጠፍአት፣ ነተን 99 ኣብ በረኻ ዘይሓድግ፣ ክሳዕ ዝረኽባ እውን ነታ ዝጠፍአት ክደሊ ዘይከይድ እንታዋይ ሰብኣይ እዩ? ምስላ ስለ ትፈልጥዎ? ኦኬ፣ ኣሁን ብዛዕባ እተን 100 ኣባጊዕ ዝዛረብ ኣሎ። ካባኻትኩምሲ 100 ነይሩሎም፣ ሓንቲ ድሕር ጠፊኣ፣ ነተን 99 ገዲፉስኒ ነታ ሓንቲ ክደሊ ዘይከይድ መን ኣሎ? ምኽንያቱ ንዓኹም ከማነይሲ እታ ሓንቲ ነብሲ ወይ እታ ሓንቲ በጊዕ እንታይ ደርቂ ኣለዋ፣ ዋጋ ኣለዋ። ሓቀይ ደ? መጽሓፍ ቅዱስ እንታይ ይብል? የሱስ እቲ ምስላ ክዛረብ ከሎ፣ 99 ኣባጊዑ ኣቐሚጡ ነቲ ሓንቲ ንምንታይ ደልይዋ? እስከ ንበሩ። ክድሕን። ካልእ 99 ንመን ገዲፍወን? 99 ተንብቦ ከለኹም ከመይ ኢልኩም ኣንቢብኩም? 99 ገዲፉ። ኣምላኽ ሓደ ሰብ ክጠፍእ ፍታው ይኩን። ኦኬ፣ ግን ንሕና 99 በጊዕ ድሕር ኣለዋኻ ሓንቲ ነጥፍ እያ። እ? መን ንግድሾ? ነዚአን ከመን ክሓልየልካ እዩ? እስኪ ንገሩኒ። ኣንበብኩሞ እንዲሁ? ኣንቢብኩሞ? ንመን ዳግዲፍኩሞ እኮ? እንታይ ኢሉ ዘሎ የሱስ? ንገሩኒ እኮ። እንታይ? ንሳተን ኣብቲ ግቡእ ቦታ እየን ዘለዋ፣ 99። ኣብቲ ግቡእ ቦታ ኣለዋ። ቦታ ኣለዎ፣ ዝሕልወን ኣለዎን ማለት እዩ። እቲኣ ጠፊኣ ዘላ ግን፣ እቲ ናይ ከምኡ ይብል መጽሓፍ? ንዓተን ገዲፉ ክደልያ ናይቲ። ንመን እዩ ገዲፍወን ዝሓቶ? እዎ፣ ኣብኡ ሞ ተጻሒፉ። ኣበይ ገዲፍወን? መጽሓፍ ቅዱስ የለን። እ? ንዓይ ገዲፉ። ኣብ በረኻ። ኣራይ፣ ከመይ ኢልኩም ኣንቢብኩም ኣላ? ንመና ገዲፍወን 99? ንሕና ሕጂ ሓደ ዝጠፍአ እንተሎ ኣገዳሲ እዩ ንብል። እቶም 99 ከ ኣብ በረኻ ንመን ገዲፍወን? ኣይተጻሕፈን እናበለ። ኣይተጻሕፈን? ንዓይ ገዲፉ ጥራሕ እዩ ክደልያ። እሺ። ኣበይ በጺሕና? ኣርባዕተ ምሽ? ምስ ረኸባ ኸኣ እናተሓጎሰ ኣብ መንኩብ ይሕንግራ፣ ናብ ቤቱ ምስ ተመልሰ ድማ ንዕሩኹን ንጎረባብቱን ብሓደ ጸዊዑ፣ "ነታ ዝጠፍአት በጊዕ ረኺበያ እሞ ምሳይ ተሓጎሱ" ይብሎም። ከምኡ ኸኣ እንታይ ትብል ሕጂ? እ? ከምኡ ኸኣ ንስሓ ካብ ዘይደልዩ፣ 99 ጻድቃንሲ ብሓደ ዝንስሕ ሓጥእ ኣብ ሰማይ ሓጎስ ክኾን ይብለኩም ኣለኹ። ኣይተጻሕፈን? እንታይ ገዲፎም ን99? እወ፣ ድገማ እስከ። ድገማ እስከ። 99 እንታይ ኣይደልዩን እዮም? ኦኬ። ኣብ ደንበኦም ኣለዉ ማለት እዩ እኮ። እ? ኣብቲ ደንበኦም ኣለዉ እቲኦም 99። ኣበይ ኣለዉ? ኣብቲ ናቶም ደንበ ኣለዉ። ኣብቲ ናይ ድሕነት ደንበ ኣለዉ። በረኻ። ደንበ ማለት እኮ ዘለዎ ቦታ ማለት እዩ። በረኻ ይኹን ዋላ ገለ ቦታ ማለት ቦታ። ግን እታ ፖይንት እንታይ እያ? እቶም 99 እንታይ እዮም? ንስሓ? ኦኬ። እቲ ሓደ ግን ካብቶም 99 ጠፊኡ ዘሎ እንታይ ዝደሊ? ንስሓ ዝደሊ። ኦኬ። መን እዩ ክድለ ዘለዎ? እሱ ሓደ ዝጠፍእ። ኣነ ይኹን ዘሎ መጽሓፍ ቅዱስ እዩ። ኣነ ኩሉ ግዜ ክትስበኽ ከላ ሰባት ክሰብክዋ ከለዉ ኣብዚ ይኹን ክሰሚዕ ኣጆኹም። ሰባት ክስበኽ ከለዉ፣ ኦኬ፣ ነቲ ሓደ ምድላይ ጽቡቕ እዩ። ነቶም 99 ግን ገደፎም ይብል መጽሓፍ ቅዱስ። ግን እቶም 99 እንታይ ኣይደልዩን እዮም? ንስሓ ኣይደልዩን እዮም መጽሓፍ ቅዱስ። እቲ ንስሓ ዝደሊ ግን ሓደ እንታይ ኮይኑ ኣሎ? ጠፊኡ። ጠፊኡ ኣሎ። ስለዚ ካብዞም 99 ንመን እዩ ቨርት ሂብዎ ዘሎ የሱስ? ነቲ ሓደ። እንታይ ስለ ዝደሊ? ንስሓ። ናብ መን ክምለስ ስለ ዝደለየ? ናብ ጎይትኡ። ብዛዕባ ዝጠፍአ ወዲ ትፈልጡ ኢኹም ምሽ? እቲ ኣብ ገዝኡ እንከሎ እንታይ ዘይብሉ ህይወት ይመላለስ ነይሩ? ንስሓ ዘይብሉ ህይወት። እቲ ግን ጠፊኡ፣ ጠፊኡ ከሎ ግን እንታይ ገይሩ ይብል መጽሓፍ ቅዱስ? ናብ ልቡ ተመልሰ፣ ስለዚ ተነስሐ እዩ። ተነሲሑ ክምለስ ከሎ ኸኣ ኣቦኡ፣ ኢዱ ከፊቱ ተቐበሎ። ኣብቲ ዝነበሮ ፖዚሽን ከኣ እንታይ ገይርዎ? ኣቐመጦ። 99 ንምንታይ ኣብዚሕዎ የሱስ? ኣብ ገዛኹም ኮይንኩም ኣንብቡ። ወይስ ኣየነይቲ ሰበይቲ እናበለ ይቐጽል። ቁጽሪ 7። ከምኡ ኸዓ ኣብ ሰማይ ሓጎስ ይኸውን እብለኩም ኣለኹ። ኦኬ። ንስሓ ዘየድልዮም 99 ኣባጊዕ ካብ ምጉሳይ ወይ ከዓኒ እንታይ በልዎ ትግርኛ? ኣብ ህይወትኩም እዚ እንታይ ዘርእየና መስለኩም? ምድሓንና ኩሉ ግዜ እንታይ ዝገብር ኣሎ? ዝፈታተን ነገር ኣሎ። ኩሉ ግዜ ኣብ ህይወትና ሓንሳብ ስለ ዝደሓንና ወይ ንጎይታ ስለ ዝተቐበልና እንታይ ስለ ወዲእናዮ ኢና ኢልና ከም ድላይና ክንነብር መጽሓፍ ቅዱስ ኣይፈቅድን እዩ። ስለዚ እንታይ ይብል ኣሎ? ኣብ ከምቲ ተኽለ ዘሎ ኣብ ምንታይ ዘለዋ 99? ወላ ካብ ኣብ ደር ወላ እቲ ዘይጠፍአ ወዲ እውን ኣበይ ነይሩ? ኣብ ቤት ኣቦኡ። ኣብ ቤት ኣቦኡ ብምንባር ኣይኮነን ምድሓን ግን። ምድሓን ካብ ምንታይ ዝመጽእ? ካብ ምንሳሕ። ኣጀማምራና ናይ ምድሓን እንታይ? ንስሓ። እግዚኣብሔር ኣቦ ዝገበርክዎ ኩሉ ይቕረ በለለይ። ኣብ ልበይ ከምቲ ቃልካ ዝብሎ ኣሚነ ብኣፈይ መስኪረ እንታይ ይገብር ኣሎ? ኢልና ከም ዝጀመርናዮ ህይወትና ኩሉ ግዜ እንታይ ክኾን ኣለዎ? ብንስሓ። ስለ ዘለና ኣይኮንና ተነሲሕና ማለት ኣይኮነን። እቶም 99 ኩሉ ግዜ ዘክርዎ። ስለ ዘለና ወይ ስለ ዝተኣከብና ናይ ንስሓ ህይወት እንድሕር ዘይብልና ግን ኣብ ምንታይ እዮም ዘለዉ ተኽለ እንደገና? ኣብ ጥፋእ። ኦኬ፣ ንሕለፎ። ኣብ ጴጥሮስ ከምኡ እዩ ዝብለና ምሽ? ንስኻትኩም ግና ደግነት እቲ ካብ ጸልማት ናብቲ ዘገርም ብርሃን ዝጸውዓኩም ምእንቲ ክትነግሩ፣ ክትዛረቡ፣ ከተውርዩ ማለት እዩ። ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾነ እንታይ ኢኹም? ህዝቢ ኢኹም። ክንከውን ኢና ኣይኮነን ካብ መጽሓፍ ቅዱስ ዝብለና። ኢኹም። ኢኹም ማለት እንታይ ማለት እዩ? ኣርባዕተ ነጥቢ። ኢና፣ ኢና፣ ኢና። ውሉድ ኣምላኽ ኢና። ጥሪት ዝተጸዋዕና ኢና። ቅዱስ ህዝቢ ኢና። ግን ነቲ ፕሮሰስ ኩሉ ግዜ ምእንቲ ጽሩይ ጌርና ክንሕዞ፣ ሸለል ምእንቲ ከይንብሎ፣ እንታይ የድልየና ኩሉ ግዜ ኣብ ህይወትና? ንስሓ። ቀሊል ኣይኮነን። እቲ ዝተሳገርናዮ ምስጋር ኣብ ሉቃስ፣ እቲ ብዛዕባ እቲ ናይ ሃብታም ሰብኣይን ናይ ድኻ ኣልኣዛር ታሪኽ ትዝክርዎ ኢኹም። እቲ ሃብታም ኩሉ ግዜ ንህይወቱ ባህ እናበለ ዝቕመጥ ዝነበረ እዩ። ኣብ ኣፍ ደጊኡ ኸዓ እንታይ ኢሉ መጽሓፍ ቅዱስ ክዛረብ ከሎ፣ እቲ ድኻ ኣልኣዛር ነይሩ ይብል። እቲ ቁርሲ ዝተወቅዐ ኣኽላብ እናመጹ ቁስሉ እንታይ ዝገብሩ ነበሩ። ስለዚ እንታይ ኮነ ይብለና? መቸም ሰብ ኔርና፣ ኔርና፣ ኔርና እንታይ ምዃኑ ይተርፍን እዩ። እቲ ድኻ እውን፣ እቲ ሃብታም እውን እማቶም። ስለዚ እንታይ ይብለና? ኣልኣዛር እንታይ ኮይኑ? ሞይቱ። ጸኒሑ፣ ጸኒሑ ዋላ እቲ ሃብታም እውን ዋላ መዲካሜንት ይውሰድ፣ ዋላ ገለ ይውሰድ፣ እንታይ ምዃኑ ይተርፎን? ይተርፎን ሞይቱ። ስለዚ እቲ ሃብታም ክርኢ ከሎ ኣብ ሕቑፊ ኣብርሃም መን ርእይዎ? ነቲ ኣልኣዛር ርእይዎ። ስለዚ ንኣብርሃም እንታይ ክገብር ጀሚሩ? ዲስካሽን ክገብር ጀሚሩ። ሽዑ እንታይ ኢሉ? እዚ ዘሎ ኣብ ሲኦል ዘሎ ሓዊ ምእንቲ ቁሩብ ክቕንሰለይሲ ብኢዱ ኣልኣዛር ማይ ገይሩ ክመጽእ ናባይ። እዚ እዩ ከዓኒ ኣብ ጴጥሮስ ዘንበብኩልኩም፣ ካብቲ ዘይከውን ነገር ናብቲ ዝኸውን፣ ካብቲ ጸልማት ናብቲ ብርሃን ምድሓንና ዘምጽኣና። ስለዚ ምድሓንና ክዝከረና ከሎ ኩሉ ግዜ ሸለል ክንብለሉ የብልናን። ኣብርሃም እንታይ ኢልዎ ሽዑ? ወላ እኳ እንተደለኹ፣ ወላ እኳ እንተሓዘንኩልካ፣ ናባና ንኸይትመጹ፣ ንሕና ኸኣ ናባኹም ንኸይንኸይድ ኣብ መንጎ እንታይ ኣሎ? ጋጋ። እዚኣ ትግርኛ ደስ ትብል። እንታይ እያ ጋጋ? መኸልከሊ። ድልድይ። ዘይነግር ማለት እዩ። ክፉት። ኦኬ፣ ክራኸብ ዘይክእል። ኣብ መንጎ ከ እንታይ? ጋጋ። እኮ እቲ ጋግ እንታይ? ጸድፊ ንበሎ፣ መጨረሻ ዘይብሉ። ስለዚ እንታይ ኢልዎ? ኣብ መንጎ ክልቴና እንታይ ኣሎ? ጋግ ኣሎ። ዘይሕለፍ። ወላ ኣብርሃም ክሓልፍ ኣይክእል፣ ጽድቂ ክሕልፍ ኣይክእል፣ ገለ ክሕልፍ ዘይክእል። እግዚኣብሔር እንታይ ገይሩ ኣሎ? ወሰን ገይርልና ኣሎ። ክንሓልፍ ኣይንኽእልን። እዚ ጋግ እዚ ክስገር ኣይክእልን እዩ። ስለዚ ብቐደም ኣብዚ እንከለኻ እንታይ ክትገብር ነይርካ? ክትንሳሕ ነይርካ። እቲ ከዓኒ ተነሲሑ ህይወቱ ግን ኣይገልጽን ብጎይታ ምዃኑ። እንታይ ማለት እዩ? ናይ ምድራዊ ኣዘራርባ ድኻ እዩ። ሕጂ እዚስ ክሓልፈልኩም እዩ ኢሉ ክሰብኽ ዘይክእል እዩ። ምኽንያቱ ንባዕሉ መን እዩ ክሓልፈልኩም ኢሉ ክሰብኸና ኖርማሊ ዘዋፅእ ነይሩ ኣብ ምድሪ ሃብታም። ሓቀይ ግን እቲ ህይወቱ ኣይትገልፅ እምበረይ ውሽጡ ግን እንታይ ኮይኑ እዩ? ተነሲሑ እዩ። እዚ ከዓኒ እንታይ ኣይገበረን? ኣይተነስሐን። ህይወቱ ግን ፐርፌክት እዩ። እቲ ናይ ደገ ነገራትና ኣይኮነን ዝገልፅ፣ እንታይ ደኣ ኣብ ውሽጢ ዘሎ ነገራትና ይገልፅ። ኢየሱስ ምሳኻ ምህላው እዩ ኣብ መጨረሻ ዘሳግረካ ወይ ከዓ ናብቲ ወይ ናብቲ ካብ ጋር ተገበርካ። መፅሓፍ ቅዱስ ኩነታት ኣይኮነን። በቲ እንሪኦ ወይ ከዓ እንሰምዖ ነገራት ኣይኮነን። ኣብ ሉቃስ 10 ስለ ትፈልጥዎ ምውፃእ እዚ እቶም 70 ኢየሱስ ምስ ለኣኾም ተሓጒሶም መፂኦም። ብስምካ ኣጋንንቲ እንታይ ኮይኖም? ተኣዚዞምልና። እ? ብስምካ ከምዚ ጌርና፣ ብስምካ ከምዚ ጌርና ኢሎም ብዙሕ ንየሱስ በርሽ ኣቕሪቦም። ኢየሱስ እንታይ ኢልዎም? በዚ፣ ተሓጎስና ንሕና? ተሓጎስና። ኮንፈረንስ ጌርና ብዙሕ ሰብ ብዙሕ ኣጋንንቲ ተሓጎስና ከም ሰብ። ፖይንት ግን ኢየሱስ እንታይ ይብል ኣሎ? እዚ ጽቡቕ እዩ። ኣነ እውን፣ ከም መድረቕ ክወድቕ ርእየ ኣለኹ። ግን ብመን ባህ ይበልኩም? ስምኩም ኣበይ ስለ ዝተጻሕፈ? ኣብ ሰማይ፣ ኣብ ህይወት መጽሓፍ ስለ ተጻሕፈ በዚ እንታይ ይበልኩም? ባህ ይበልኩም። ምኽንያቱ ኣብ መጨረሻ ካብቲ ጋግ ዘሕልፈካ ዘትርፈካ እንታይ መጽሓፍ ኣሎ? ናይ ህይወት መጽሓፍ ኣሎ። ስለዚ ሽምኩም ኣብኡ ምጽሓፉ እንታይ ግበሩ? ባህ ይበልኩም በለ። በዚ ኣይኮነን ሓጎስኩም። ከምቲ መጀመርታ ዝበልኩኹም ብጎይታ እንታይ ይበልኩም? ባህ ይበልኩም። ኣብ ቀዳማይ ተሰሎንቄ 5:16 ከምዚ ዝብል ቃል ኣሎ። ኩሉ ሳዕ ተሓጎሱ፣ ከይባተኽኩም ጸልዩ። እዚ ምእንታኹም ብክርስቶስ ኢየሱስ ፍቓድ ኣምላኽ እዩ እሞ ብኹሉ ኣመስግኑ። ቀዳማይ ተሰሎንቄ 5:16። ሕጂ ሰብ እንድሕር ኩሉ ሳዕ ተሓጎስ ኢልካዮስ ከመይ ገይሩ ሰብ ኩሉ ሳዕ ተሓጎስ? ኣነ ኸዓ ካባይ ጀሚሩ ኩሉ ሳዕ ዶ ክንሕጎስ ንኽእል ኢና? እ? ሰብሲ፣ መቸም ክልተ ዓይነት ስብከት ኣሎ። ሓደ ሓደ እንታይ ይብሉ? ኣብ ክርስትና ህይወት፣ ሸርቆ ካናዳ ገለ የለን። እ? መቸም ሪናኩም ኢና ናይ ኣምሓርኛ ስብከት ስለ ትሰምዑ ሽግር የብልን። ሕጂ ዓቐበት ቁልቁለት የለን ኢሎም ሰብ ኩሉ ግዜ እንታይ ይባል? ሓደ ሓደ ግዜ ከዓኒ እንታይ ትሰምዑ? ኣብ ህይወት ኩሉ ግዜ ክርስትና ስሙዝ የለን። ጸላእ ስለ ዘሎ ከምዚ ከምዚ እዩ ድብሉ ኣሎ። ሕጂ ነናትኩም ንክትወስዱ ኣነ መኽረኩም ከም ሓወኩም ሰናይ ማለት እዩ። ከም መጽሓፍ ቅዱስኩም ካብ ዝበጻሕኩም ግን መጽሓፍ ቅዱስ ኣብዚ እንታይ ይብላ ኣሎ? ኩሉ ሳዕ እንታይ ግበሩ? ተሓጎስ። ስለ ትከኣል ድያ ዝብል ዘሎ መጽሓፍ ቅዱስ ኣብዚ ወይስ ከመይ እያ እዛ ነገር እዚኣ? ስለ ትከኣል። ስለ ትከኣል? ኦኬ። ኣብ ቀጺልና ንንባ። ከይባተኽ ግን እዚኣ ክትኸውን እዚኣን ክኾን ኣለወን። ቁጽሪ 1 ከይባተኽኩም እንታይ እዚኣ ከይባተኽኩም ትግርኛ? ከይቋረጽ። እሺ። ከይባተኽኩም ጸልዩ። እዚ ምእንታኹም ብክርስቶስ የሱስ እንታይ? ምእንቲ መን? ምእንታና ስኒ ብክርስቶስ የሱስ ዝተገብረልና ናይ ኣምላኽ ፍቓድ እዩ። ስለዚ ኣምላኽ ኩሉ ሳዕ ክንሕጎስ እንታይ እዩ? ፍቓድ እዩ። ምእንቲ ክኾነልና ግን እንታይ ክንኮነልና? ከይባተኽና ክንጽሊ እዩ እሞ ብኹሉ ኸ እንታይ ግበሩ? ኣመስግኑ። ሕጂስ ሕሰባ እሞ ኩሉ ሳዕ ክትሕጎስን ብኹሉ ከተመስግንን ሲ ትከኣል ድያ? እ? ከይባተኽኩም ጸልዩ። እዚ ምእንታኹም ብክርስቶስ የሱስ ናይ ኣምላኽ ፍቓድ እዩ እሞ ብኹሉ ኸ እንታይ ግበሩ? ድሕር ከይባተኽካ ጸሊኻ፣ ድሕር ኣመስጊንካ፣ እሞ ኸዓ ፍቓድ ኣምላኽ፣ እዝስ ንዓይ ዘመደበለይ ኣምላኽ እዩ። ንድሕር ኢልካስ ትከኣል እያ። ምኽንያቱ ሓጎስካ ኣብ ኩነታት እንድሕር ኮይኑ፣ ሎመዓልቲ ኤፍሬም ሰላም ኢልኒ ይበለንን፣ ስብከት ሂብኒ ሃበንን፣ ባንክ ዘሎ ነገራት ኣብኡ እንድሕር ኮይኑ፣ ስንብድ ከም ኖርማል ሰብ ሓጎስካ እንታይ ይኸውን ይብል ማለት እዩ። መጽሓፍ ቅዱስ ግን እንታይ ይብለና? ብክርስቶስ ተሓጎስ። ኩሉ ሳዕ ከ እንታይ ይኹን? ሕጉሳት ኩኑ። ኣብ ምንታይ? ብምድሓን። ምድሓንካ ክወስደልካ፣ ባዕልካ እንድሕር ደይደርቢኻ ክወስደልካ ዝኽእል ሓይሊ እስኪ የለን በሉ? የለን። ፍቓድ ኣምላኽ ስለ ዝኾነ። ስለዚ ዋጋ ተኸፊሉልና እዩ። ህይወቱ ዝሰውኣልና ሕሰብዎ። ኩሉ ግዜ ክትጽልዩ ከለኹም ኣነስ ዋጋ ተኸፊሉለይ፣ ሓጢኣትና ኩሉ ይቕረ ዝበለና፣ ውሉድ ኣምላኽ ክንከውን ዝፈቐደ፣ ጽድቂ ኣምላኽ ከም ካባ ዘኽደነና፣ ተስፋ ዝሃበና፣ ካብ ሕማምና ዝፈወሰና፣ ወንጌል ብርሃን ዘብርሃልና፣ ከምቲ መጽሓፍ ቅዱስ ዝብሎ፣ እቶም ዘይደሓኑስ እቲ ተንበብዎ ወላ ተንበብዎ ወላ ተንበብዎ ስኒ እንታይ ስለ ዝኾኑ ይብለና? ስለ ዝተሸፈኖም፣ ስለ ዝተጋረዶም ናብ ድሕነት ክመጹ ኣይክእሉን እዮም ይብለና መጽሓፍ ቅዱስ። ሓቂ ድየ? ስለዚ ንዓና ግን እቲ ወንጌል ብርሃን ብምሕረቱ እንታይ ስለ ዝኾነና፣ ስለ ዝበርሃልና ኩሉ ግዜ ከነመስግን ይግብኣና። ጸጋኡ ስለ ዝሃበና፣ ዓየይቱ ስለ ዝገበረና፣ ናይ ክርስቶስ ኣሕዋት ገይሩ ስኒ ናይ ሰላም፣ እንታይ ድዩ፣ የሰላም ዓየይቲ ስለ ዝገበረና፣ ኣተዓረቕቲ ስለ ዝገበረና፣ በዚ ኩሉ ግዜ ከነመስግን ይግብኣና። ንስኻትኩም ግና፣ ዕብራውያን 12 እዚኣ ተንብባ። ዕብራውያን 12:22። ዕብራውያን 12:22። ኣውፅናያ? ኦኬ፣ ቅድሚ ዘሎ ገዛኹም ኣንብቦ። ሽዑ እንታይ ይብል? ንስኻትኩም ግና፣ ንሕና ማለት እዩ፣ ናብ ከረን ጽዮንን ናብታ ከተማ ሕያው ኣምላኽ ሰማያዊ ኢየሩሳሌምን ናብቶም ኣእላፋት መላእኽትን ኢኹም እንታይ ዝገበርኩም? ዝበጻሕኩም፣ ዝተሳገርኩም። 23፣ ናብ ጉባኤ ኩሉ፣ ናብ ማሕበር እቶም ኣብ ሰማያት ተጻሒፎም ዘለዉ ብኹራት፣ ናብ ኣምላኽ ፈራድ ኩሉ፣ ናብ መናፍስቲ እቶም ፍጹማን ጻድቃንን፣ ናብ የሱስ ማእከላይ ሓድሽ ኪዳን፣ ናብቲ ካብ ደም ኣቤል ዝሐሸ ዝዛረብ ምንጻግ ደምን በጺሕኩም ኣለኹም። ገና ዲና? መጽሓፍ ቅዱስ ክዛረብ ከሎ እንታይ ኮንኩም? በጺሕኩም ኢኹም። ናብ መን? ምስ በዓል ኣብርሃም፣ ናብቶም ሽሞም ኣብ መጽሓፍ ተጻሕፈ፣ ናብቶም መላእኽቲ ዘለዉ፣ ናብቲ ዝበለጸ ነገር እንታይ ኮንኩም ኢኹም? በጺሕኩም ኢኹም። እንታይ ስለ ዝኾንኩም? ስለ ዝደሓንኩም። ካልእ ነገር ኣይኮነን። ስለ ዝደሓንና ጥራሕ ምስኦም እንታይ ገይርና? ሓዊስና። በዚኣ ክገድፈልኩም። ቅድሚ ዝተወሰነ ዓመት፣ ቢሽቲክ ስለ ዘይኮነ፣ ኣብ እስቲ በለ ሓንቲ ፊልም ርእየ ነይረ። እንታይ ትብል? ኣብ ኣሜሪካ፣ ካብ ሓደ ትምህርቲ ቤት ብጣዕሚ ዘሸግሩ ተምሃሮ፣ እቲ ትምህርቲ ቤት ካብቶም ኩሉ ትምህርቲ ቤት ዘለዉ ብጣዕሚ ዘሸግሩ ዝተኣከብዋ ሓንቲ ስታንሳ ነይራ። ክላስ ማለት እዩ። 9 ይኹን ወላ 10 ይኹን። ስለዚ ናብኣ ዝኣተወ መምህር፣ ከምህር ኢሉ ዝኣተወ ወይ ተጸሊሉ ወይ ከኣ ገለ ኮይኑ እዩ ዝወጽእ ነይሩ። ስለዚ እታ ትምህርቲ ቤት ተሸጊራ። ነዚኦምሲ መን ይምህሮም? መን ስርዓት ከትሕዞም? ኢሎም ተሸጊሮም። ዝፈተኑ ተፈተኑ፣ ምኽኣል ተሳኢኖም። ኣብኡ ዘለዉ ኸዓ፣ ኣቦና ኣደ ዝተፈላለዩ፣ በይኖም ዝዓበዩ፣ ኬርለስ ዘይብሉ፣ በቃ ጥራይ ትምህርቲ ክኸዱ ስለ ዝመጹ እዮም። ሕጂ ሓንቲ መምህር ኣብኡ ተቖጺራ፣ ናይ መጀመርታ ትምህርቲ ኤክስፒሪየንስ ገይሮም። ሕጂ እንታይ ገይራ እሳ? ኣብ ትምህርቲ ምስ መጸት፣ ምስ ረኣየቶም ተፈተነት፣ ተፈተነት፣ ኩሉ ከም ዘይከውን ኣስተብሂላ ማለት እዩ። ሽዑ እንታይ ገይራ? ንኹሎም ነቶም ተምሃሮ እንታይ ኢላቶም? ኣነ ኢላቶም። ኣብ ሶይግነስ፣ እንታይ እዩ ሶይግነስ? ምስክር ወረቐት። ኣብቲ ናይ መጨረሻ ዓመት ፓጀላ ናይ ነፍሲ ወከፍኩም፣ ናይ ኤፍሬም፣ ሚካኤል፣ ኣማኑኤል፣ ስብሓት፣ ብኹሉ ሳብጀክት A ክህበኩም እየ ኢላቶም። A ሓደ ማለት ብኹሉ ገና ዓመት ኣይትጀመር። ሕጂ ኩሎም ሰንቢዶም። A ሪኦም ዘይፈልጡ ኣለዉ ኣብቲ ክላስ። ይወሃቡ። ምኽንያቱ ትምህርቲ እንታይ ስለ ዘይብሎም፣ ወላ ሓንቲ ስለ ዘይብሎም። A ክህበኩም እየ ኢላቶም። ሕጂ ሰንቢዶም ኩሎም። ቪከንደሰን ከመይ ገይራ እዛ መምህርሲ A ትህበና? እቲ ኣውፍጋበ፣ እቲ ናታ ምስጢር ግን ኣብ ምንታይ ነይሩ መስለኩም? ኩላትኩም A፣ ሶይግነስ ሽምካ A፣ ኩሉ። እቲ ሓንቲ ክትገብሩዋ ዘለኩም እዛ ዓመት እዚኣ ባይሃርተን ግበሩዋ። እዛ A እንታይ ባይሃርተን? ሓዝዋ። ሽለሽት እንድሕር ሕማቕ እናመጻኹም እንድሕር ከይድኩም፣ ካብ ካብ A ናበይ ክትኸይድ እያ? ንB ክትኸውን እያ። እናተረፍካ፣ እናረበሽካ፣ ገለ እንድሕር መጺኻ ኸዓ ካብ B ናብ መን ትኾን እያ? ናብ C ክትኾን እያ። ክትሕልዋ ግን ናይ መን ተራ እዩ? እስኪ ናተይ እዩ። ናተይ። ምድሓንካ ከምኡ። ክትድሕን ከለኻ ብኹሉ እንታይ ኢኻ ኣብ ቅድሚ ኣምላኽ? A። ምኽንያቱ ንስኻ ኮንካ ትረአ፣ የሱስ ስለ ዝረአ፣ ደሙ ስለ ዝረአ፣ ከምቲ የሱስ፣ ከምቲ እግዚኣብሔር ኣብቲ ታቦት ኣትዩ ንኹሉ ብደሙ ገይሩ፣ ሽዑ ክሪኦ ከሎ ኩሉ ደም ብደም ስለ ዝኾነ፣ ንጹሕ ስለ ዝኾነ፣ እንታይ ይገብር? ንቁጥዓ ኣምላኽ ኣይሰርሕን። ልክዕ ከምኡ ኸዓ የሱስ ክትቅበል ከለኻ፣ ምድሓን ኣብ ህይወትካ ክኣቱ ከሎ፣ ኣብ ህይወትካ ክረአ ከሎ እግዚኣብሔር ንመን ዝርኢ? ንወዱ። ስለዚ ንወዱ ስለ ዝርኢ፣ ንስኻ ኣብ ቅድሚ ኣምላኽ እንታይ ኢኻ? A። B፣ C ክትገብራን ክትሕልዋ እታ A ናይ መን ግደ እዩ? ናይ ነፍሲ ወከፍ። ስለዚ ካብቶም 99 ከይንኸውን ብዙሕ ኣይኮነን ወሳኒ። እቲ ሓደ እንታይ ዝደሊ ብልቡ? ኣብ መጽሓፍ ቅዱስ ከምዚ ዝብሎ፣ ክጽሊ ከሎ እቲ ሓደ እንታይ እዩ? እግዚኣብሔር ኣቦ፣ ከምዚ ስለ ዘይገበርካኒ፣ ሰሉስ ሰሉስ ረቡዕ እጸውም፣ ምጽዋት ይገብር፣ ከምዚ ስለ ዘይገበርካኒ እንታይ ገበርካ ኣለኹ ኢሉ? እቲ ሓደ ግን እንታይ ኢሉ? ኣይግብኣንን እዩ። ኣነስኒ ጸሎተይ ክትሰምዕ ከማነይሲ ኣይግብኣንን። ምኽንያቱ ስርሐይ ኩሉ ነገረይ ይፈልጦ እየ። ግን ልቡ እንታይ ይኾን፣ እንታይ ይደሊ? ንስሓ። ስለዚ ኣብቲ ምስላ እንታይ ኢሉስ፣ መን እዩ ነጺሑ ወይ ከዓኒ ጸርዩ ካብ ክፍኣቱ ናብ ገዝኡ ዝኸይድ? እቲ ዝተነስሐ። ንስሓ እቲ ዝዓበየ ድሕንነትና እንታይ ክገብረልና ዝኽእል? ክሕዘልና ዝኽእል። ኣብ ራእይ ኣይተውፅዎ 3 ንፊላዴልፊያ ከምዚ ኢሉ ተዛሪቡ ኣሎ። ቀልጢፈ መጽእ ኣለኹ፣ ሓደ እኳ ኣኽሊልካ ከይዘርፈካስ ይብል። ነቲ ዘሎካ ኣጽኒዕካ እንታይ ግበሮ? ሓዞ። እቲ ዝተዋህበካ A ሓዞ። ነቲ ዝስዕር ኣብታ መቕደስ ኣምላኽ ዓንዲ ክገብሮ እየ፣ ካብኡ ኸዓ ከቶ ኣይክወጽእን እዩ። ቀልጢፈ መጽእ ኣለኹ፣ ሓደ እኳ ኣኽሊልካ ከይዘርፈካስ፣ ነቲ ዘሎካ እንታይ ግበር? ኣጽኒዕካ ሓዝ። ኣሜን ዶ? ኩላትና ተሲእና ንጸሊ።